ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ። ድምፂ ሓፋሽ ኤርትራ እንሆ ከምቲ ልሙድ ንሎሚ እውን ፍሉይ ትሕዝቶ እያ ቀሪባትልኩም። እዚ መደብ እዚ ነቲ ካብ 5 ክሳብ 26 መስከረም ንዝተኻየደ መበል 78 ዋዕላ ውድብ ሕቡራት ሃገራት መበገሲ ብምግባር ዝተዳለወ ምዃኑ ኣቐዲምና ክንሕብረኩም እንፈቱ። ኣዳላዊ መደብ ግርማይ በርሃ ዓሲምባ ምስ ኣቕራቢት ኣርያም ጎይትኦም ብምዃን ኢና። ሰናይ ምክትታል። ዝኸበርኩም ሰማዕትና፣ ቅድሚ መበል 78 ዋዕላ ውድብ ሕቡራት ሃገራት ኣብ ዝነበረ ኣዋርሕ ብደረጃ ዓለም ዝተጋብአ ዋዕላ ጉጅለታት፣ ኣብ ምዕራብ ኣፍሪቃ ብፍሉይ ዝተኻየደ ተኸታታሊ ዕልዋታት፣ ኣብ ሊብያ፣ ሞሮኮን ካልኦት ሃገራትን ዘጋጠመ ምንቅጥቃጥ መሬትን ውሕጅን ዘስዓቦ ሞትን ዕንወትን፣ ኣብ ዝተፈላለዩ ከባቢታት ዛጊት መዕለቢ ዘይተገብረሉ ኲናትን ካልእን ኣብ ዋዕላ ዝነበሮ ኣሉታዊ ጸቕጢ ቀሊል ግምት ተዋሂብዎ ዝሕለፍ ኣይነበረን። ኣብ ኣፍሪቃ፣ ብፍላይ ኣብ ሃገራት ምዕራብ ኣፍሪቃ ዝተራእየ ምቅይያር መንግስታት፣ ኣብ ሩስያ ዝተጋብአ ዋዕላ መራሕቲ ሃገራት ኣፍሪቃ፣ ኣብ ደቡብ ኣፍሪቃ ብዓወት ዝተዛዘመ ዋዕላ ብሪክስ፣ ኣብ ኬንያ ዝተኻየደ ክሊማዊ ዋዕላ፣ መራሕቲ ሃገራት ኣፍሪቃ ብደረጃ ሃገራትን ዘካየድኦ ክልቲኣዊ ርክባት፣ ኣፍሪቃውያን ፖለቲከኛታት፣ ኣነቓቓሕቲ ክኢላታት፣ ጋዜጠኛታትን ተንተንትን ኣብ ማሕበራዊ መራኸቢታት ዝተጠቕምሉ ጽዑቕ ጎስጓሳዊ ኣተሓሕዛ ጉዳያት ንመበል 78 ኣኼባ ውድብ ሕቡራት ሃገራት ዋጋ ዘኽፈለ ምንባሩ፣ ካብቲ ብመንገዲ መራሕቲ ሃገራት ኣብ መድረኽቲ ውድብ ዝቐርብ ዝነበረ መግለጺታትን ርእይቶታትን ንምንባቡ ይከኣል። እቲ ዘገርም፣ ዳርጋ ካብ ሓያሎ ሃገራት ላቲን ኣሜሪካን ሃገራት ግሎባል ሳውዝ ማለት ደቡብ ዝቐርብ ዝነበረ ርእይቶ፣ ኣብ ዝተወሰነ ጉዳያት ተመሳሳሊ መልእኽቲ ዝሓዘለን ዘመሓላለፈን ምንባሩ ከቢድ ሻቕሎት ዝፈጠረ ኮይኑ ኣሎ። እቲ ካብ 1945 ዝፈለመ ኣካይዳ እቲ ውድብ ን78 ዓመታት ኣብ ክንዲ ብኸምቲ ዝተበገሶ ዝጓዓዝ ንናይ ዝተወሰነ ሃገራት ረብሓ ክጣበቕ፣ ኣብ ክንዲ ንሰላምን ርግኣትን ሃገራት ብማዕረ ዝነጥፍ ብኣንጻሩ ኣሉታዊ ሳዕቤናቱ ከሐይል፣ ኣብዚ እንርከበሉ እዋን እሞ ብዝኸፍአ ኣገልጋሊ ሃገራት ምዕራብ ኮይኑ ምትራፉ ናብ ክመሓየሸሉ ዘይክእል ዓዘቕቲ ኣውዲቕዎ ኣሎ። ኩለንተን ነቲ ውድብ ኣብ ሰብኣዊ፣ ጥዕናዊ፣ ረድኤታዊ፣ ሳይንስን ቴክኖሎጂን፣ ምዕቃብ ባህሊ፣ ቅርስታትን ትምህርትን፣ ምክንኻን ስደተኛታትን ካልእን ንኸገልግላ ዝተወደባ ትካላት ከይተረፋ ብድኹም ኣካይዳን ኣመራርሓን ናይቲ ውድብ ስለ ዝተጸልዋ፣ ኣይኮነንዶ ምዕሩይ ኣገልግሎት ክህባስ ይትረፍ፣ ንገዛእ ርእሰን ተረጋጊአን ደው ንምባል ኣብ ዘጸግም ሰንከልከላዊ መስርሕ ተጸሚደን ይርከባ። እዝን ካልእን ተደማሚሩ ድማ እዩ ናብቲ ውድብ ንዝቐረበ ጥርዓናትን ነቐፌታን ኣዛይድዎም። ዝኸበርኩም ሰማዕትና፣ መንግስቲ ኤርትራ ኣብ ቃልሲ ዝጸንሓሉ 30 ዓመታት ይኹን ናጽነቱ ኣረጋጊጹ፣ ኣብቲ ዝተጠልመሉ ውድብ ሕቡራት ሃገራት ዳግማይ ከም ሃገር ካብ እተመዝገበሉ፣ ቀጺሉ እውን ኣብ ምኽባር ልኡላውነት ዝተጓዕዘሉ ሓዲድ ብምልኡ ካብቲ ውድብ ዝምስገንን ብኣወንታ ዝዝንቶን ታሪኽ ኣይጸንሖን የብሉን እውን። ስለዚ ድማ እዩ መንግስቲ ኤርትራ ብዛዕባ እቲ ውድብ ዝህቦ መግለጺታት ብምልኡ ሓደን ሓደን ዝኾነ። እዚ ሎሚ ኩለን ሃገራት ብሓባር ድምጸን ብዓውታን ግሉጽን ዘስምዓሉ ጠለባትን ሕቶታትን ብምልኡ ነቲ ትማሊ ንሃገርና ኤርትራ ከቢድ ዋጋ ዘኽፈለ ምንባሩ ከነስምረሉ ንደሊ። ንስለ ሓቅን ሓቅን ዝኸፈልናዮ ዋጋ ብምንባሩን ብምዃኑን ድማ ንሕበነሉን ንኾርዓሉን እምበር ኣይንጠዓሰሉን ኣይንጉሄሉን። ድሕርቲ ብክቡር ፕሬዚደንት ኢሳያስ ኣፈወርቂ ኣብ ቻይና፣ ሩስያ፣ ደቡብ ኣፍሪቃን ኬንያን ዝተዋህበ ሓቀኛ ሓበሬታ፣ ኣብ ዝተኻየደ መበል 78 ዋዕላ ውድብ ሕቡራት ሃገራት ብመራሕቲ ዝተፈላለዩ ሃገራት ዝተዋህበ ቃል ይኹን ዝተሰምዐ ድምጺ ምስክርነት ናብ ኣይበልናን ዶ እዩ ዝመርሓና። ድሕሪ እቲ ዋዕላ ዘንበብናዮ ይኹን ዝሰማዕናዮ ስለ ዘስደመመናን ዝገረመናን፣ ሰማዕትና ንመርገጽን ኣካይዳን መንግስትና ንድሕሪት ተመሊሶም ምእንቲ ክዝክርዎ፣ ናይ ገለ ፕሬዚደንታትን ተወከልቲ መንግስታትን መደረ ትርጉም ኢና ናባኻትኩም ናብ ክቡራት ሰማዕትና ንምቕራቡ መሪጽና። ብመጀመርያ ንመደረ ዋና ጸሓፊ እቲ ውድብ ኣንቶኒዮ ጉተረሽ መበገሲ ብምግባር ናብ ዝቐረበ ትንታነ ክንወስደኩም። Mister President of the General Assembly, Excellencies, ladies and gentlemen, just 9 days ago, many of the world's challenges coalesced in an awful hellscape. Thousands of people in Derna, Libya, lost their lives in epic, unprecedented flooding. They were victims many times over, victims of years of conflict, victims of climate chaos, victims of leaders near and far who failed to find a way to peace. The people of Derna lived and died in the epicenter of that indifference, as the skies unleashed 100 times the monthly rainfall in 24 hours, as dams broke after years of war and neglect, as everything they knew was wiped off the map. Even now, as we speak, bodies are washing ashore from the same Mediterranean Sea where billionaires sunbathe on their super yacht. Derna is a sad snapshot of the state of our world. The flood of inequity, of injustice, of inability to confront the challenges in our midst. ኣኼባ ውድብ ሕቡራት ሃገራት ዓመታዊ ካብ ዝካየድ እንሆ ሎብ ዘበን መበል 78 ዓመቱ ኣቑጺሩ። ኣብዚ ኣኼባ ሓያሎ ጉዳያት ይለዓል እዩ። እቲ ዝለዓል ጉዳያት ነየነይቲ ሃገር የገድስ ግን ነቲ ውድብ ናብ ምልክት ሕቶ ዘእተወ ኮይኑ ጸኒሑ ኣሎ። ኣብ ዓመታዊ ጉባኤ ናይቲ ውድብ መሰረታዊ ሕቶታት ዓለምና ዝብገሰሉን ዝምለሰሉን እዩ ክኸውን ዝግብኦ። ናይዚ ዓመት እዚ ዝዓበየ ዛዕባ እናተባህለ ክዝረበሉ እውን ጸኒሑ። ሎብ ዘበን ኣብ ኒውዮርክ ዝተኻየደ መበል 78 ዋዕላ ውድብ ሕቡራት ሃገራት ግን ካብቲ ናይ ቅድሚ ሕጂ ዝተፈለየን ከም ዘይመሳሰልን ድማ እዮም ተንተንቲ ዝሕብሩ። ልዕሊ 193 መራሕትን ተወከልቶምን ዝተረኽብሉ ኣኼባ እዩ ነይሩ ዝተባህለሉ መበል 78 ዋዕላ ውድብ ሕቡራት ሃገራት ምስ ተጸብጸበ ዝበዝሑ ተሳተፍቲ ተወከልቲ እዮም ነይሮም። ብዘይካዚ ኣብቲ ውድብ ናይ ቀውፊ መሰል ካብ ዘለወን ሓሙሽተ ሃገራት ኣሜሪካ ጥራይ ምስታፋ ሕቶ ከየበገሰ ኣይሓለፈን። ሩስያ፣ ቻይና፣ ብሪጣንያን ፈረንሳን ብወከልተን እየን ተሳቲፈን። ዋላ እኳ ኣብ መንጎ ፈረንሳን ኣሜሪካን ምስ ንግዲ ዝተሓሓዝ ሓሳባት ይዘርቕ እንተሎ፣ ምስ ኲናት ዩክሬንን ሩስያን ብሓደ ወገን፣ ምስ ነዳዲ፣ ስርናይን ድኹዕን በቲ ካልእ ዝተፈጥረ ጸገማት፣ ነተን ትማሊ ካብ ሩስያ ዝሽምታ ዝነበራ ሃገራት ኤውሮጳ ዝፈጠረለን ጸቕጢ በቲ ሓደ፣ ኣሜሪካ ብቢልዮናት ዶላራት ወጻኢ ነቲ ኩነታት ንምርግጋእ እትወስዶ ዘላ ስጉምታት በቲ ካልእ፣ ኣብ መንጎ ሃገራት ኤውሮጳ ዝፈጠሮ ምትፍናን ኣብ ኣካይዳ ናይቲ ኣኼባ ክንጸባረቕ ግድነት እዩ ነይሩ። ብፍላይ መራሕቲ ፈረንሳን ብሪጣንያን ኣብቲ ኣኼባ ንዘይምርካብ ዝሃብዎ ዘቤታዊ ምኽንያት ተቐባልነት ከም ዘይነበሮ እዩ ዝዝረበሉ ዘሎ። ብወገን ሩስያን ቻይናን ኣብቲ ዋዕላ ዘይምርካቦም ትንታነ ኣየበገሰን። ብኣንጻሩ መራሒ ሩስያ ፕሬዚደንት ፑቲን ቻይና ብዘቕረበትሉ ዕድመ ኣብ ኣገደስቲ ክልቲኣዊ ጉዳያት ንምትሕብባር ክላዘብን ኣብ ቤጂን ኣብ ዝካየድ ዋዕላ ሓደ ቅናት ሓደ መንገዲ ንምስታፍ ናብ ቻይና ከም ዝጓዓዝ ዝሃቦ ሓበሬታ ኣብ ሃገራት ኤውሮጳ ከቢድ ሻቕሎት ዘበገሰ ኮይኑ፣ ምስቲ ኣህጉራዊ ቤት ፍርዲ ገበነኛታት ኣብ ልዕሊ ፕሬዚደንት ፑቲን ምስ ዘመሓላለፎ ውሳኔ ብምትእስሳር ዝጥምትዎ እውን ኣይተሳእኑን። ንመበል 78 ዋዕላ ውድብ ሕቡራት ሃገራት ዳርጋ ናይ ባይደን ኣኼባ ብምባል ከጠምቕዎ ዝተጓየዩ ብኣበሃህልኦም ዋን ማን ሾው ክብልዎ እውን ኣየሰከፎምን። ኣብቲ ኣኼባ ዝኾነ ዓይነት ክትዕ ይኹን ምትሕልላፍ ሓሳባት ኣይተራእየን ኣይተሰምዐን። ኣብቲ ዋዕላ ብዛዕባ ኣህጉራዊ ሕግታት፣ ብዛዕባ ቁጠባዊ፣ ማሕበራዊ፣ ባህላዊ፣ ትምህርታውን ጥዕናውን ዝኣመሰሉ ጉዳያት ምትሕግጋዝን ምትሕብባርን ክህሉ፣ ብዛዕባ ኣተዓቓቕባ ሰብኣዊ መሰላት ንምምይያጥን ፍታሕ ንምንዳይን፣ ብዛዕባ ምልውዋጥ ክሊማዊ ኩነታት ዓለምና ንዘጋጥም ሓደጋታት ብወግዒ ንምውጋድን ነባሪ ፍታሕ ንምምጻእን፣ ብዛዕባ ምዕሩይ ኣጠቓቕማ ጸጋታት መሬትና ንምዝታይ፣ ብዛዕባ መጽናዕቲ ህዋ ንምክያድ ኣድላዪ ባጀት ንምምዳብ ዝብሉን ካልኦትን ኣገደስቲ ዝኾኑ ዛዕባታት ክዝተየሎም ከም ዝግባእ ኣብቲ ቻርተር ተመልኪቱ ኣሎ። ኮይኑ ግን እዞም ኣቐዲምና ዝዘርዘርናዮም ነጥብታት ቀንዲ ኣርእስታት ክኾኑ እናተገበኦም፣ ናይ ሎብ ዘበን መበል 78 ዋዕላ ግን ኣብ ቀንጠመንጢ ከም ዘተኮረን ከም ዝተሳሕበን እዮም ክኢላታት ዝትንትንዎ ዘለዉ ሓቂ። ካብ ዝተፈላለየ ጥርዝታት ዓለምና፣ ማለት ካብቶም ዓበይቲ ይኹኑ ንኣሽቱ፣ ካብቶም ሓያላን ኢና በሃልቲ ይኹኑ ድኹማት፣ ካብቶም ዝማዕበሉ ይኹኑ ኣብ ምምዕባል ዝርከቡ፣ ኮታ ካብ ኩሉ ጥርዝታት ዓለምና ዝተወከሉ መደረ ዘስምዕሉ ምንባሩ፣ ኣህጉራውን ዞባውን ጸገማት ይኹን ዓለማዊ ብዝለዓለ ክዝረበሉ እዩ እናተባህለ፣ መበል 78 ዋዕላ ውድብ ሕቡራት ሃገራት ግን ብዛዕባ ኲናት ሩስያን ዩክሬንን ዝያዳ ተገዲሱ፣ ዳርጋ ደገፍቲ ናይቲ ኲናት ንምድላይ ዝተኣከቡ ከም ዘምሰሎም እዮም ተንተንቲ ዝሕብሩ። ኣብቲ ኣኼባ ዝተሳተፈት ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ሊንዳ ቶማስ ግሪንፊልድ ብቅሉዕ ከም ዝሓበረቶ፣ ኩሎም ኣኼበኛታት ሩስያ ሰራዊታ ካብ ዩክሬን ክትስሕብ፣ ዕላማ ናይቲ ኣኼባ እውን ኣብ ልዕሊ ሩስያ ከቢድ ጸቕጢ ምፍጣር እዩ ክትብል እያ ተሰሚዓ። ካብቶም ተሳተፍቲ ሓያሎ እቲ ውድብ ክንደይ ክዝረበሎም ዝግብኦም ጉዳያት እንተለዉ ኣብ ፖለቲካዊ ፍጻሜታት ተጸሚዱ እዩ ኣሕሊፍዎ ብምባል እዮም ዝነቕፍዎም። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ነቲ ኣብ መንጎ ርእሰ ሓያላን ሃገራት ንዝተፈጥረ ምፍልላይ ንምጽባብ ጽዒሩ እዩ። ኣይኮነሉን ግን። እዚ ግን ከም ዘይዕወት ካብ ኣንቶኒዮ ጉተረሽ ዝተሰወረ ኣይነበረን። ተንተንቲ እውን ካብዚ ዝተፈለየ ሓሳብ ኣየንበሩን። ዝኸበርኩም ሰማዕትና፣ ኣንቶኒዮ ጉተረስ ኣብቲ ዋዕላ ካብ ዘስምዖ መደረ፣ Excellencies, our world is becoming unhinged. Geopolitical tensions are rising. Global challenges are mounting. And we seem incapable of coming together to respond. We confront a host of existential threats, from the climate crisis to disruptive technologies, and we do so at a time of chaotic transition. For much of the Cold War, international relations were largely seen through the prism of two superpowers. Then came a short period of unipolarity. Now we are rapidly moving towards a multipolar world. And this is in many ways positive. It brings new opportunities for justice and balance in international relations. But multipolarity alone cannot guarantee peace. ዓለምና ኣብ ሓደገኛ ጫፍ እያ ትርከብ ዘላ። ዘጋጥማ ፈተነታት ከም ሑጻ ባሕሪ ዘይስፍር ዘይቁጸር ኮይኑዋ ኣሎ። ኣይኮነን ዶ ተመቓቒልካ፣ ሓድነትካ ከም ዓረ ኣትሪርካ እውን ነዚ ወሪርዋ ዘሎ ጸገም ንምብድሁ ኣጸጋሚ እዩ ድሕሪ ምባል፣ ነዞም እናተጸፋጸፉን እናተደራረቡን ዝመጹ ዓለማዊ ጸገማት ብነበረያ ነበረ ንምድምሳሱ ይኹን ንጂኦፖለቲካዊ ወጥርታት ንምፍዃስ ዋላ ሕጂ እውን እንተኾነ ድልዋት ንምዃን ኣይከኣልናን ብምባል እዩ ሓቢሩ። ዋና ጸሓፊ ኣንቶኒዮ ጉተረሽ ካብ ምውሳኽ ክሊማዊ ዋዕን ጸገማቱን ጀሚሩ ከም ኣርቲፊሻላዊ ኢንተሊጀንስ ዝኣመሰሉ ዝርብሹ፣ ዘሰናኽሉ፣ ዘጨንቑ ፍርያት ቴክኖሎጂ ብዘጠቓለለት ዓለምና እትርከበሉ መግለጺ ኣልቦ ስግኣት ብዝርዝር ሓቢርዎ ኣሎ። ከም ኣበሃህላ ጉተረሽ ናይ ዓለምና ማሕበራዊ፣ ፖለቲካውን ባህላውን መሰረቱ ተለዋዊጡ ኣሎ። ነዚ ለውጢ ንምምሕያሽ ዝምህሩን ዘገልግሉን ናይ ፋይናንስን ናይ ዲሞክራሲ ትካላትናን ሕጂ እውን ናይ ጥንቲ እዮም፣ ኣሪጎም እዮም። ዓለማዊ ማዕከን ገንዘብ፣ ባንኪ ዓለምን ካልኦት ተመሳሰልቲ ናይ ፋይናንስ ትካላትናን ድሕሪ ካልኣይ ኲናት ዓለም ሓደ ዋልታዊ፣ ማለት ናይ ኣሜሪካ ንዓለም ጸቒጥካን ኣንበርኪኽካን ግዛእ ፖሊሲ ዝሰርሑ ዘይተቐየሩ እዮም ብምባል እዩ ገሊጽዎም። እዛ ሕጂ እንርከበላ ዘለና ዓለም ናብ ብዙሐ ጎናውነት እተሰጋገረትሉ መድረኽ እተን ትካላት ዘይምልዋጠን ኣንጻር ድሌት ዓለምና ምዃኑ ኣረዲኡ። ካብ ሓሙኽሽቲ ካልኣይ ኲናት ዓለም ዝተሃንጻ ትካላት ውድብ ሕቡራት ሃገራትን ባይቶ ጸጥታ እቲ ውድብን እተን ቀንዲ ፋይናንሳዊ ትካላት ብመንጽርቲ ዓለም ተለዊጣትሉ ዘላ ምስ ዝጥመቱ፣ ንሳተን ጌና ኣብቲ ዝተሰረታሉ ሓሙኽሽቲ ካልኣይ ኲናት ዓለም እየን ዝርከባ ዘለዋ ብምባል እዩ ዋና ጸሓፊ እቲ ውድብ ገሊጽወን። ብፍላይ ኣህጉራዊ ማዕከን ገንዘብን ባንኪ ዓለምናን ኣብ ሌላን ጉሌላን ዝኣምኑ፣ ንመን ከመይ ዝኣመሰለ ሓገዝ ይህቡ መዐቀኒኦም፣ እቲ ጠለብ ዘቕረበ ሃገር ምስቲ ነተን ናይ ፋይናንስ ትካላት ሳንቡእ ኮይኑ ዘገልግሎም ኣሜሪካ ምዃኑ ኣጸጋሚ ምዃኑ እውን ኣይሓበአን። እተን ውድባት ነዛ ናብ ብዙሕ ጎናውነት እተሰጋገረት ዓለምና ንምጥማት ኣይከኣላን ኣይተለወጣን ብምባል ይገልጸን። እቲ ብመስርሕ ብሪክስ ዝተወደበ NDB ማለት ሓድሽ ልምዓታዊ ባንክ ብሰንኪ እዚ ጉድለታት ዓለማዊ ባንክ ዝተመስረተ ምዃኑ ብመርትዖ ብምዝርዛር፣ ኣብ ጉጅለ ሸውዓተ ብሰንኪ ዝተመዝገበ ሻርነታዊ ኣካይዳ ብሪክስ ነቲ ሓድሽ ልምዓታዊ ባንክ ማለት NDB ንምምስራቱ ዘቀላጠፈ ዝቐርብ ምኽንያት ንሱ እዩ ብምባል እዩ ገሊጹ። ሎሚ ዓለም ኣብ ፖለቲካዊ፣ ኢኮኖሚያዊ፣ ዲፕሎማስያውን ወተሃደራውን ፍልልያት ተጸሚዳ ኣላ። እቶም ዝማዕበሉ ሰሜን ከምኡ እውን ብዝለዓለ ቅልጣፈ ኣብ ምምዕባል ዝርከቡ ደቡብ፣ ግሎባላዊ ሓይልታት ምዕራብን ብግሎባላዊ ደቡባዊ ደቡብ ተፈጢሩ ዘሎ ቁጠባውን ወተሃደራውን ፍልልያቶም እናተቐራረበን እናሓየለን ይምርሽ ኣሎ። ዋና ጸሓፊ ኣብ መዛዘሚ መደርኡ፣ ሃገራት ኣብ ቻርተር ናይቲ ውድብ ተመርኪሶም ዝፈረምሉ ሕግታትን ስርዓትን ከኽብሩ ኣለዎም። ብፍላይ ብምኽንያት ኲናት ሩስያን ዩክሬንን ሃገራት ምዕራብ ኣብ ልዕሊ ቻይናን ሩስያን ዘርእይዎ ዘለዉ ኣካይዳ ከየልዓልዎ ብምሕላፎም፣ ተንተንቲ ንመደረ ዋና ጸሓፊ ኣብ ጽሩይ ጥርሙዝ ተዓሺጉ ዝቐረበ ዝተበላሸወ ወይኑ ብምባል እዮም ኣናሽዮሞም። Damage on the right to a clean, healthy and sustainable environment. We have all the tools and resources to solve our shared challenges. What we need is determination. And determination is in the DNA of our United Nations summoning us with the first words of the Charter. ድሕሪ መደረ ዋና ጸሓፊ ውድብ ሕቡራት ሃገራት ንኣሜሪካ ብምውካል መደረ ዘስምዐ ፕሬዚደንት ኣሜሪካ ነቲ መድረኽ ከም ናይ ፖለቲካዊ ዕዳጋ እዩ ተጠቒሙሉ። ኩሎም ተጋባእቲ ኣንጻር ቻይናን ሩስያን መርገጺ ዝወስድሉ ባይታ ንምፍጣር፣ ንዕዳጋታት ዓለም ንምብሓት ንዝተመረቐትሉ ኣካይዳ ብዝለዓለ ንምቁጽጻር፣ ኣሜሪካ ንሩስያን ቻይናን እናግለልካን እናኣሰይጠንካን ንእተካይዶ ጉዕዞ ይኹን ነቲ ኣብ ልዕሊ ሃገራት እተበየነ ቁጠባውን ወተሃደራውን እገዳ ተጠቒምካ ንዝርከብ ቁጠባዊ ረብሓ ኣሜሪካ ጥራይ ትጥቀመሉ ንዝነበረት መርሓ ኣካይዳን ካብ ዲካፕሊንግ ናብ ዲሪስኪንግ ንምቕያሩ እትገብሮ ጉዕዞ እዩ ብምባል ንምዕሻው ዝተገብረ መደረ እውን ተሰሚዑ። እዚ ከይኣክል እውን ነተን ትማሊ ምስ ሩስያን ቻይናን ጽኑዕ ጂኦፖለቲካዊ ምትእስሳር ኣለወን ብዝብል ብፖለቲካውን ዲፕሎማስያውን መጥሓኒ ኣእትያ እትጥሕነን ምስ ዝነበራ ሓሙሽተ ሃገራት ኤሽያ ብምርኻብ ኣንጻር ሩስያን ቻይናን ከም ዝጓዓዛ ዝገበረቶ ፈተነ ከም ዝነበረ ተንተንቲ ዝተዛረብሉ ጉዳይ እዩ። ኪርጊስታን፣ ካዛኪስታን፣ ኡዝበኪስታን፣ ቱርክሜኒስታን ምስ ዝኣመሰሉ ሃገራት ዝተገብረ ርክብ ብኣብነት ይጥቀሱ። ኣሜሪካ ነቶም ንኹሉ ተገንዚቦም ምስ ሩስያን ቻይናን ካልኦት ሃገራትን ሰላም ፈጢሮም ንዝጓዓዙ ሃገራት ኣብ ናታ ዓንኬል ስለ ዘይኣተዉ ጥራይ ኣኣብ ዝርከብሉ ቦታ ምስ ጎረባብቶም ኲናት ዝጽሕትርሉ ኣጋጣሚ ብምፍጣር ሕንፍሽፍሽ ምብጋስ ዝጸንሐ ፖለቲካዊ ኣካይዳኣ ምዃኑ ኩሎም ይዛረብሉ ኣለዉ። እቲ ካልእ ኣዛራቢ ኣርእስቲ ዝነበረ እቲ ብ2013 በቲ ውድብ ዝተሓንጸጸን ብኤስዲጂ ማለት ሸቶታት ዘላቒ ምዕባለ ኣብ ምንታይ ተበጺሑ ዝብል ሕቶታት ምቕራቡ እዩ። እቲ ብሸቶታት ዘላቒ ምዕባለ ዝፍለጥ ተበግሶ 17 ዕላማታትን 169 ዝርዝራዊ ዕላማታትን ንምትግባር እዩ ተሓንጺጹ። እዚ ዝተሓንጸጸ ዕላማታት ሸቶታት ዘላቒ ምዕባለ ዓመት ዓመት እናተዘከረ ጥራይ ይቕጽል ኣሎ። እቲ ሸቶታት ዘላቒ ምዕባለ ዝተጻሕፈሉ ናይ ክብረ መዝገብ ሓደ ክልተ እናበሉ ናብ ተግባር ምስግጋር ኣይከኣሉን። ብመግለጺ ኣንቶኒዮ ጉተረሽ እዚ እቲ ውድብ ናብ ለምባእ ለምባእ ዝብል ምዕራፍ ዝተሰጋገረሉ ኣካይዳ ብምባል እዩ ገሊጽዎ። መራሒ ኣሜሪካ እውን ብተመሳሳሊ ካብቲ ተሳታፊ ድምጺ ንምሽማት ጌርና ክብሉ ኣየሕፈሮምን። ኣብ 2030 ድኽነትን ጥሜትን ካብ ዓለም ፈጺምካ ንምውጋድ፣ ምዕሩይ ዕድላት ትምህርቲ ምብጻሕ፣ ጾታዊ ምዕሩይነት ናብ ዝለዓለ ጥርዚ ምውንጫፍ፣ ንኹሉ ጽሩይ ቀረብ ስተ ማይን ኣከባቢያዊ ጽሬት ምውሓስን፣ ኩሉ ብቐሊሉ ረኺቡ ክጥቀመሉ ዝኽእል ተለዋጢ ቀረብ ሓይሊ ኤሌክትሪክ ማለት ጸዓት ክውን ምግባር ብዝብል ንዝቐረበ ሕቶታት እንትርፎ ኣብ ገለ ሃገራት ኤውሮጳ እቲ ውጥን ኣይኮነን ዶ ፍረ ክሕፈሶ እቲ ዘርኢ እውን ጌና ኣይተዘርአን እዩ ኮይኑ ዘሎ ካብቲ ኣኼባ ዝተረኽበ መልሲ። ካልእ ይትረፍ ነተን ብዕዳ ተዋሒጠን ዝርከባ ሃገራት ክስረዘለን እዩ እናተባህለ ከም ዘይተጨርሐ ዝተበገሰ ስጉምቲ ዘይምህላው ኣንቶኒዮ ጉተረሽ ኣብ ዘቕረቦ መደረ ስለምንታይ እናበለ ብሕቶ ኣቕሪብዎ ኣሎ። እዚ ኣካይዳ ምስ ዝቕጽል ኣብ 2030 57.5 ሚልዮን ህዝቢ ኣብ ኣዝዩ ኣሰቃቒ ድኽነት ክነብር እዩ። ልዕሊ 600 ሚልዮን ህዝቢ ኣዝዩ ሓደገኛ ጥሜት ንኸንጸላልዎ ተኽእሎ ኣሎ። ነዚ ዘጋድዶ ዘሎ ድማ ኲናት ሩስያን ዩክሬንን ብኣሜሪካን ሃገራት ምዕራብን ብፍላጥ ከም ዝናዋሕ ይግበር ብምህላው፣ ኣብ ክሊማ ዘጋጥም ዘሎ ለውጥን ምውሳኽ ሙቐትን ዓለምና፣ ንውቅያኖሳትና ብኣሉታ ብምጽላው ናብ ድሩቕ መሬት እናተቐየሩ ይረኣዩ ምህላዎም ኣብ ሊብያ ዘጋጠመ ናይ ቀረባ መዓልታት ኣብነት እዩ። ኣብ ዝተፈላለዩ ቦታታት መጠን ዋዒ እናስፋሕፈሐ ይጓዓዝ ኣሎ። ውሕጅን ደርቅን ብኣዝዩ ኣሰንባዲ ናህሪ እናስፋሕፈሐ ይጓዓዝ ኣሎ። ብሰንኪ ዝፍጠር ሙቐት ዝብገስ ለብዒ ሓዊ ንባህርያዊ ጫካታት እናቃጸለ፣ ንእንስሳታት ዘገዳም ኣብ ሓደጋታት ሞት ኣውዲቑ ይርከብ። ኣብ ሰሜንን ደቡብን ጫፍ ዝርከቡ በረድ እናመኸኹ፣ መጠን ውቅያኖሳት ብኣዝዩ ዘገርም ናህሪ ዕቤት የመዝግብ ኣሎ። ኣብ ትሕቲ ማይ መደበረን ዝገበራ ደሴታትን ከተማታትን ቁጽረን እናወሰኸ ይጓዓዝ ኣሎ። እወ፣ ነዚ ኩሉ ጸገማት ዓለምና እዩ ንድሕሪት ገዲፉ መበል 78 ኣኼባ እቲ ውድብ ግዚኡ ኣብ ኲናት ሩስያን